أرست زينام بر بحر بركاب أجندة هلو نمبر أجندة بارتي بالتبنا كم زيكونه ملا هزبيتي بأكل دار كم زيبا حبيت أبا تجري هجروا فتنا كاب زوسدو عصر تقلت كفلي تبحرو توم سيسان شنت تشعات ميتاوي أبا يونيفرسيتي متوي نتوي كم زرقبو بيرو تمر تفليتهم كاب زينا وصاي مكتل قدامي منستر قدات وصان ايرلاند ميكل مارتين اسرائيل زي تمطاطنه سغمتي توسد كم زلام حبيروم سلام طعنا بالله كبرات تملكتنا نسعات تدالو زيناتات حيزه مصيلخو مز زيناتات انا ابراهيم فساي سناي مكتتال نحنا ኢትዮጵያውያን ካብ ዝኸፋፍሉና ተረኻት ወፂና ኣብ ህብረ ብሄራዊ ሓድነት ዝተመስረተ ተረኽ ብምህናጽ ሰላምን ሓበራዊ ተጠቃምነትን ክነጠናኽር ይግባእ ክብሉ ሚኒስትር ዴታ ታየ ደንደኣ ተዛሪቦም ናይ ሕብረት ተረኽ ሓድነት ህዝብታት ሓንቲ ሃገር ብምጥንኻር ሓበራዊ ዕላማ ሃገር ንክህሉ ዓብይ ኣስተዋጽኦ ዘለዎን ዘተኣሳስርን ምዃኑ ይግለጽ ናይ ሕብረት ተረኽ ሓድነት ህዝብታት ናይ ምጥንኻር ግደ ዘለዎን ትኸውን ኣብናእሽቲ ተረኻት ኣትኪርካ ምስራሕን ጫፍ ዝረገጸ ተረኽ መሓዝን ድማ ምኽንያት ምክፋልን ምፍልላይን ክኸውን ከም ዝኽእል ይእመን ኣብ ትግራይ ሃገራዊ ፈተና ካብ ዝወሰዱ 12 ክፍሊ ተምሃሮ እቶም 66.9 ሚታዊ ናብ ዩኒቨርሲቲ መተው ነጥቢ ከም ዝረኸቡ ቢሮ ትምህርቲ ግዝያዊ ምሕዳር ክልል ትግራይ ኣፍሊጡ ካብቶም ተፈተንቲ ዝለዓለ ነጥቢ ዝተረኸበ 657 ከም ዝኾነ እውን ተገሊጹሎም ሓላፍቲ ቢሮ ዶክተር ኪሮስ ጉዑሽ ኣብ ማሕበራዊ ሚድያኦም ከም ዝሓበርዎ ኣብ ትግራይ ብሰንኪ ሕማም ኮሮናን ኩናትን ኣብ 2012 ዓመተ ምህረት ክፍተኑ ዝግብኦም ዝነበሩ ተምሃሮ ድሕሪ 4 ዓመት ካብ መስከረም 29 ክሳብ 2 ጥቅምቲ 2016 ዓመተ ምህረት ብዝተረጋገአ መገዲ ከም ዝተፈተኑ ገሊጾም እቲ ውጽኢት 24 ጥቅምቲ 2016 ካብ ሰዓት 3 ናይ ምሸት ጀሚሩ ዝተለቀቀ እንትኸውን ተምሃሮ ብዌብ ሳይት eaes.et ወይ ቴሌግራም ኣድራሻ @eaesbot ብምጥቃም ውጽኢቶም ክሪኡ ይኽእሉ እዮም ተባሂሉሎም ረቑሓታት ፈተና ኣማሊኦም ካብ ዝተፈተኑ ተምሃሮ ተፈጥሮ ሳይንስ 73.9 ሚታዊ ማሕበራዊ ሳይንስ 51.38 ሚታዊ ብማእከላይ 66.9 ሚታዊ ናብ ዩኒቨርሲቲ መተው ነጥቢ ማለት እውን 50 ሚታውን ልዕሊውን ኣምጽኦም ከም ዝሓለፉ ገሊጾም ኣሎም ዝርዝር ኣሃዛዊ መረዳእታ ብቐጻሊ ክግለጽ ምዃኑ ዝገለጹ ዶክተር ኪሮስ ጉዑሽ ነዚ ውጽኢት ንክመጽእ ኣብ ጸገም ኮይንኩም ዘይትካእ ግደ ዝተጻወትኩም መምህራን ኣመራርሓ ትምህርትን ወለድን ከምኡውን ንተምሃሮ ናይ መዳለው ትምህርቲ ክህቡ ዝኸረሙ ዩኒቨርሲታት ብሽም ማሕበረሰብ ትምህርቲ ትግራይ ልባዊ ምስጋና ኣቕሪቦም ኣለዉ ሚኒስትር ትምህርትን ግልጋሎት ፈተናን ምዘናን እውን ስታንዳርድ ዝሓለወ ፈተና ፈቲኖም ለይትን ቀትርን ብምስራሕ ብእዋኑ ውጽኢት ስለ ዘፍለጡ ምስጋናና ዝለዓለ እዩ ክብሉ ገሊጾም ኣሎም ከም ገላለጻ ቢሮ ውጽኢት ንምርኣይ እንትትፍትኑ DSQ ዝብል እንተመጽኡ ኣብ 2012 ዓመተ ምህረት ናይ 12 ክፍሊ ተምሃሮ ምንባርኩም መረጋገጽ መረዳእታ ዘይተረኸበልኩም ምዃኑ ፈሊጥኩም መረዳእታ እንድሕር ሃልይኩም ኣብ ድረገጽ ሃገራዊ ግልጋሎት ምዘናን ፈተናን ወይ እውን ኣብ ቢሮ ትምህርቲ ትግራይ በኣካል ቅሬታኩም ምቕራብ ትኽእሉ ኢኹም ብተወሳኺ መሕለፊ ነጥቢ ዝረኸብኩም ተምሃሮ ዩኒቨርሲቲ መማረጺ ቅጥዒ ናብ ቤት ትምህርትኩም ስለ ዝለኣኽ ካብ 25 ክሳብ 26 ጥቅምቲ ናብ ዝተምሃርኩምሉ ካልኣይ ብርኪ ብምኻድ ከተማልኡ ኣተሓሳሲብሎም ኣብ ውጽኢቶም ቅሬታ እንተሃልይዎም ድማ ኣብቲ ዝተገልጸ መርበብ ሓበሬታ ክሳብ 29 ጥቅምቲ 2016 ዓመተ ምህረት ሰዓት 11 ፈረቓን ቅሬታኦም ምቕራብ ከም ዝኽእሉ ተገሊጹሎም
ተመዛበልቲ ተምሃሮ ኣብ ጥቓኹም ናብ ዘሎ ካልኣይ ብርኪ ቤት ትምህርቲ ብምኻድ ክትመልኡ ትኽእሉ ምዃንኩም እውን ተሓቢሩሎም። ከቅርብ ጊዜ ጀምሮ ኢትዮጵያ በአንዳንድ ጉዳዮች ውይይት ያስፈልገናል የሚል ጥያቄ ስታነሳ ወረራ ሊካሄድ ይችላል የሚል ስጋት እንዳለ ይደመጣል። ለመላው ኢትዮጵያ ሕዝብና ለሀገር መከላከያ ሰራዊት በዚሁ በተከበረ ቀን መግለጽ የምፈልገው ኢትዮጵያ በኃይልና በወረራ ማሳካት የምትፈልገው አንዳች ነገር የለም። ለጋራ ጥቅም፣ ለጋራ እድገት፣ ለጋራ ብልጽግና ሁሉም አሸናፊ በሚያደርጉ ጉዳዮች ከወንድሞቻችን ጋር ተወያይተን የጋራ ጥቅም የምናስከብር እንጂ በኃይል ፍላጎቶቻችን ለማሳካት ወንድሞቻችን ላይ ቃታ የምንሰነዝር እንዳልሆን በአጽንኦት ላረጋግጥላችሁ እወዳለሁ። ሕዚ ድማ ብዝርዝር ናብ ዝሓዝናዮም ዜናታት ክሓልፍ ታሪክ ርክብ ኢትዮጵያን ቼክ ሪፐብሊክን ብምስፋሕ ኣብ ዝተፈላለዩ ዘፈራት ብሓባር ምስራሕ ዘኽእል ምይይጥ ተሳሊጡ። ቀዳማይ ሚኒስትር ቼክ ሪፐብሊክ ኣብ ኢትዮጵያ ዘሳለጥዎ ዑደት ታሪኻዊ ርክብ ክልተን ሃገራት ዘመላኽት ምዃኑ ተሓቢሩሎ። ኣብ ወታደራዊ ምትሕባርን ካልኦት ዘፈራት ቁጠባን ክልተን ሃገራት ዝጸንሐ ዝምድና ዲቦም መራሕተን ሃገራት ምዝታዮም ኣምባሳደር ምስጋናው ኣረጋ ገሊጾም። ርክብ ክልተን ሃገራት ብዝበለጸ ንምጥንኻር ኢትዮጵያ ኣበርቲዓ ከም ትሰርሕ እውን ተዛሪቦም። ጭብጥ ወይም ትኩረት የነበረው የኢኮኖሚ ትብብሩ እንዴት እናስፋው የሚል ነው። እቲ ምይይጥ ቁጠባዊ ምትሕብባር ኣብ ምስፋሕ ዘድሃበ እዩ። ኢትዮጵያ ኣብ ሕርሻ እተሳልጦ ዘላ ልዑል ኢንቨስትመንት ኣብ ወታደራዊ ቴክኖሎጂ ከምኡ ድማ ኣብ መሰረተ ልምዓት ቼክ ሪፐብሊክ ምስ ኢትዮጵያ ብምትሕብባር ክትሰርሐሎም ዝኽእሉ ዘፈራት ጠመተ ገይሩ ዝተሳለጠ ምይይጥ እዩ። ብመዳይዚ ክልተን ሃገራት ብዝበለጸ ተቐራሪበን ንምስራሕ ኣብ ዘኽእልን ጉዳያት ብሓባር ኣብ ምስራሕን ምስፋሕን ስምምዕ ተኻይዱ ውፅኢታዊ ምይይጥ እዩ ነይሩ። መራሕቲ ክልተን ሃገራት ኣብ ቁጠባዊ ጉዳያት ምይይጥ ምክያዶም ኣምባሳደር ምስጋናው አረጋ ወሲኾም ገሊጾም። ጠቅላይ ሚኒስትሩ ሲመጡ በርካታ የቢዝነስ ኮሚኒቲ አባላት ከልኡካናቸው ጋር አካተው ነው የመጡት። እቶም ቀዳማይ ሚኒስትር ናብ ኢትዮጵያ እንትመጹ ብዙሓት ናይ ንግዲ ሰባት ምስ ጉጅሎም አካቲቶም እዮም መጽኦም። ኣብ ቁጠባ ንምትሕብባር ዘለዎም ድሌት ዘመላኽት እዩ። ምስ ናትና ናይ ንግዲ ማሕበረሰብ እውን ሓበራዊ ፎረም ተሳሊጡ እዩ። እዚ ድማ ኣብ ዘፈር ቁጠባ ኣጠናኺርና ንክንሰርሕ ዘኽእል እዩ። ኣብ ዘፈር ሴኪሪቲ ኣፍሪካውን ዓለም ለኻውን ጉዳያት ብሓባር ኮይና እንሰርሐሉን እቲ ዝጸንሐ ታሪኻዊ ርክብ ንምዕባይ ኣብ ዘኽእሉ ጉዳያት ክልቲኦም መራሕቲ ዝተሰማምዑሉ ጉዳይ እዩ። ከም ጸብጻብ ሮዛ መኮነን መራሕቲ ክልተን ሃገራት ኣብ ማይ ጥዕናን ካልኦት ዘፈራትን ዘለዎም ምትሕብባር ንምጥንኻር ምይይጥ ምስላጦም ተገሊጹ። በውሃ ዘርፍ ጠንካራ የትብብር ማዕቀፍ አለን። እንደዚሁ በጤና ዘርፍ አብረን እንሰራለን። ኣብ ዘፈር ማይ ጥንኩር ዝኾነ ምትሕብባር ኣለና እዩ። ኣብ ዘፈር ጥዕና እውን ብሓባር ንሰርሕ ኢና። ኣብ ወታደራዊ ኢንዳስትሪ ጽቡቕ ምትሕብባር ኣለና እዩ። ኣብዞም ሰለስተ ዘፈራት ዑደት ብምስላት ተወሳኺ ምትሕብባር ንምዕባይ ዘኽእል ስራሕ ክስራሕ እዩ። ኣብ ቱሪዝም ብሓባር ንምስራሕ ዘኽእል ሓሳብ እውን ቀሪቡ እዩ። ቀዳማይ ሚኒስትር አብይ አሕመድ ተመሳሳሊ ዑደት ኣብ ቼክ ሪፐብሊክ ኣብ ዝተመቻቸወ ግዜ ዑደት ከሳልጡ እዮም። ብሓፈሻ ታሪኻዊ ርክብ ክልተን ሃገራት ብዝበለጸ ንምዕባይ ርኡይ ኣብ ዝኾነ ጉዳይ ብሓባር ክንሰርሕ ኢና። በር ባሕሪ ምርካብ ኣጀንዳ ህልውና እምበር ኣጀንዳ ፓርቲ ብልጽግና ከም ዘይኮነ መላእ ህዝቢ ኢትዮጵያ ክርዳእ ከም ዝግባእ ተሓቢሩሎም። ኢትዮጵያ በር ባሕሪ ክትረክብ ኣብ ምግባር ድማ ኩሉ ብጽሒቱ ክዋጻእ ከም ዝግባእ ተገሊጹ። ንጸብጻብ ወይንሸት ደጀኔ ሙሉብራን ግርማይ። ኢትዮጵያ ንኪራይ ወደብ
ኣብ ዓመት ጥራይ ልዕሊ 1.6 ቢልዮን ዶላር ክፍሊት ትፍጽም እያ። ሃገርና ኢትዮጵያ ነዚ ጸገም ዝተቃልዐትሉ ዋና ምክንያት ድማ በሪ ባሕሪ ምርካብ ብዘይ ምኻላ ምዃኑ ዝተፈላለዩ ምሁራን ይገልጹ እዮም። ኢትዮጵያ ንወደብ ኪራይ ምኽፋል ካብ ትጅምር ልዕሊ 30 ዓመት ከም ዝኾና ይግለጽ። ኢትዮጵያ ናይ ባዕላ ዝኾነ በሪ ባሕሪ ንምስኣና ዝተፈላለዩ ምክንያታት ይገለጹ እምበር ዝሰኣነትሉ መንገዲ ፍትሓዊ ከም ዘይነበረ እውን ይግለጽ። በዛ ወቅት የነበሩት ሀገራችንን የሚመሩ የፖለቲካ ኃይሎች ኣብቲ ሽዑ እዋን ዝነበሩ ሓይልታት ፖለቲካ ካብ ህዝቢ ኣውንታዊ ምላሽ ዘይረኸቡ እዮም ነይሮም። እዚ ካብ ህዝቢ ኣውንታዊ መልሲ ዘይረኸበ ሓይሊ ድማ ናይ ኢትዮጵያ በሪ ባሕሪ እሕሊፉ ሂቡ፣ ንኤርትራውያን ድማ ኣፍሉጦ ናጽነት ሂቡ እዩ። ስለዚ እዚ ዓብዪ ጉለት ፖለቲካ እዩ። መጀመርያ ጣልያን ፈለማ ጣልያንን ካልኦት ሃገራት ኣውሮፓን ኣብ ኢትዮጵያ ብዝፈጠርዎ ጽዕንቶ እቲ ካልእ ድማ ኣብቲ ሽዑ እዋን ዝነበረ መንግስቲ ንበሪ ባሕሪ ድሌት ዘይነበሮ ብምዃኑ እዚ በሪ ባሕሪ ፍትሓዊ ብዘይኮነ መንገዲ ክንስእኖ ክኢልና ኢና። ንኢትዮጵያውያን በሪ ባሕሪ ሕቶ ህልውና እዩ ዝበሉ በዓል ሞያ ሕጊ አንዷለም ቦቀቱ መንግስቲ ኢትዮጵያ ዘቕረቡ ሕቶ ግብኡነት ዘለዎ ሕቶ ከም ዝኾነ እውን ገሊጾም አሁን ላይ ያለ መሪ አሁን ያለው መንግስት ኣብዚ ሕዚ እዋን ዘሎ መራሒ ሕቶ ቅሪቡ እዩ። ቀጻሊ ዝመጽእ ወለዶ ከይሓተተ ክሓልፎ ይኽእል እዩ። ንምንታይ ዝኾነ እዋን ዝተለዓለ ሓሳብ ዝኾነ እዋን ክወድቕ ይኽእል እዩ። ግን ድማ ንኹላትና ኣድላይ ዝኾነ ጉዳይ ስለ ዝኾነ ገረባብቲ ሃገራት እውን ጠመተ ሂቦም ክርእይዎ ይግባእ። እዚ ሕቶ ህልውና እዩ። በሪ ባሕሪ ምርካብ ኣጀንዳ ህልውና እምበር ኣጀንዳ ፓርቲ ብልጽግና ከም ዘይኾነ መላእ ኢትዮጵያውያን ክፈልጥዎ ከም ዝግባእ ድማ ነበር ኣባል ፓርላማ ኣይተ አብዱርሕማን ኣሕመድ ገሊጾም የምንጊዜም የህልውና አጀንዳ ነው። እዚ ዛዕባ ህልውና እዩ። ዛዕባ ህልውና ድማ ንጽባሕ ዝበሃለ ይኮነን። ዝኾነ ኣካል ክቕየም ይኽእል እዩ። ግን ድማ ኢትዮጵያዊ ኮይኑ ኣብዚ ጉዳይ ዝተፈለየ ሓሳብ ዘለዎ ሰብ ኣሎ ኢለ ኣኣምንን። ኩላትና እዚ ጉዳይ ዕውት ንኽኾን ለይትን ቀትርን ከይበልና ክንሰርሕ ይግባእ። ዛዕባ ብልጽግና ይኮነን፣ ዛዕባ ህዝቢ ኢትዮጵያ እዩ። ኢትዮጵያ በሪ ባሕሪ ክትረክብ ኣብ ምግባር ኩሉ ዜጋ በጽሒቱ ክዋጻእ ከም ዝግባእ እውን ተመላኺቱ። ዜና ዕዳጋ ኣብ ውሽጢ ትካላት ፋይናንስ ኢትዮጵያ ዘሎ መጠን ገንዘብ ቁጠባ ልዕሊ 2 ትሪልዮን ብር ምሕላፉ ሃገራዊ ባንኪ ኢትዮጵያ ኣፍሊጡ። ምክትል ገዛኢ ሃገራዊ ባንኪ ኢትዮጵያ ሰሎሞን ደስታ ባህሊ ቁጠባ ሕብረተሰብ ካብ እዋን ናብ እዋን ምምሕያሽ እናርአየ ምዃኑ ተዛሪቦም። ስለ ዝኾነ ድማ ባንክታት ሓዊሱ ትካላት ፋይናንስ ሓፈሻዊ መጠን ገንዘበን ከባቢ 2.2 ትሪልዮን ብር ምብፅሑ እዮም ገሊጾም። ኩለንተናዊ ስርዓት ቁጠባ ንምፍጣር ኣብ ዝግበር ጻዕሪ ደቂ ኣንስትዮን ትሑት ኣታዊ ዘለዎም ማሕበራት ሕብረት ስራሕን ሓዊሱ ካልኦት ልምዲ ቁጠባ ንክህልዎም ተገይሩ ኢሎም እቶም ምክትል ሓላፊ ስርዓት ዲጂታል ፋይናንስ ብዝተፈላለዩ ኣማራፅታት ንማሕበረሰብ ተበጻሒ ብምግባር ምንቅስቓስ ፋይናንስ ክሳለጥ ተገይሩ እዩ ምባሎም ግልጋሎት ዜና ኢትዮጵያ ጸብጺቡሎም።